سلام كمي كني خنت هاتلتي نايزا چانلي لما عند خاني نجرا بقليلو كمي كيرنا خنا داون نخيل حجو دعمتنا مقرابيو نعو كبلي لما عند سري هذا اللوه سلازك ساموداتا تخاطراني خن كم زراخناني حان تخبايا طاف كحت طاف تطقيمه فرق ديت ملخاني سجم تطقيمه له مالتيو أنا إذا كنت حرج أزدكم زلكن حرج كنت كما تخلقن كم هاني ما باخوتي أب فرج نحو تتكيم الله مالتيو كم ها أب عخ مالتي أب عخ تتكيم الله هانن سلدبلو بتعمي دسي زبلو مال دسي زبلكا سلازكم ماي ندوسخكو تبقيره دعخ بيلي الله سلازي كساب طبقيو زبلنا مالتيو كندعو خلنا هاي نشتي يرليو طبق انجرا ماتن قوتنا مالتيو كم تريد لخنا موداتا حفيز ديكونا قطين ديكونا ما أكلاي كيرخ كدفع مالتيو ما يبلع لاي قبرلني كم زمتلال قلا كم زي عيلا خلايخ كدفع مالتيو تحرغلتا معالت خاني كن لا في عينا مالتي اما بالكالاي معالتي لازم هم زينا نقد فاينا حجي اما بالكلاي معلتي راغبنا حجي كم تريد لخن كلتا معلت كم زلو معن تلافي سلوي سيسي كلتا معلت خمانا يقبانا اكتوالي مهنياتو ابت نورمال قزيك دحر كلتا معلتي يد لافين يرا حجيكن قلت فالليلة لو معن تلافي لو معن تلويسة كم تصبح يد لافي دلوخ سلازي نتصبحي تيزي لافا قبر الله قرب لافا بوز حير ليونيو إذن حرج أي إذن بيحقيبون وحد عسل دخانا وحد لافا يخ قبر الله مالتي نشتي كم ذات رياد اللخن نخي عنكراني بتي ناي قوام هرامي وي كنتي إن شاء الله كتريد تنحن حالتين بوكار مزانيحي جهاني مخسكير هاني كساب كيرو اتلافا دبسل كاني كنا حسينا مالتي ما يندا وسخناك كم أدلاينتو داخدونكو تبكيرو كاكو أحساب زبل كبسولة مالتيو ذك الله أزيا عنجرا وسنيلو ما أنتو تيندلوخو كم ذا سلسة معلتين وسيدنا علي لما كم ذا لما أنت لو يسيها كم ذا تبحكا لافيو دحريو حاديرو مالتيو مشاتي لافيو دحريو نقهو زحل مسبلة ما تزحيلو سلازة حدرة نقهو حواويسي مالتيو دان دحر 4 ساعات كأن سنكيتيو سلازي ناي سالستيات انجرا مالتيو hopefully تي كيرا يقلت أخولو نخردك مالتيو complicated كيكون ويكا حي تعاوسكني لأ سلازس جزية دي توصل وعلاون بزح معالتات هاي قبرني مالتي حنجي دارقانا مخاليو صبو جيرو ndaho donku ndaho sku صبو جيرك بلد زنيح كبسولة زنيح تلافاي هجي نام خالع مالتي كنطفاينا غازنا هجي حاديرو خمزول كون مشات يلافيو ببين حاديرو تلافا بينو تبيحقيقا بينو مالتيو كزحلالو انا ازحي لازدقم دحريو زخونا عنكارك قبر سلادخل بزا ميكسر ترياد لهم باقير خاني كهارمي مالتي كحاوسي ماي قرم داوسخكو صبو جير 5 جير كهارمي مالتيو كساكت اندبال لي حرافت بيحقيا او حوسي دحري اون بتا ميكسر جير صبو جير نحاوسي لي متن نشتين حد خلطة داود هون كحاوسي باقير مالتيو صبوت يازيا اندحرا لهنا صبوت زيبلنا هاني بإدنا دي بكالبات ننطقملو نقرات كنتقم نخلينا سلازي نخلطة داود هون باقير مسحاوسكو يأخلو ايو طب جيرا هابت مانكاب تحت استرافا كهلو نايت بيحو مستلافانا تحاوس كاني طب جيرا خاصة حجي ايه خقطنو دحراي ماي دبها لاي قبرو لنيا سلازي حجي ناي مسنكتيو كل نقرو قطعتين ايه قدفو سلازي
ቀጢና ይገብሮኒ ማለት ከም ትስንከት ኣይኮንኩን ክገብሮ ምክንያቱ ምስ በቕዐ ከምዚ ሻሕ ናይ ምባል ባህርያት ከርኢ ስለ ድኽእል ሓፍ ስለ ድብል ንላዕሊ ገፁ ዳሕራይ ከይቀጥነኒ ሕፍስ ድበለ እየ ክከድፎ ማለት እዩ ስለዚ ዳሕራይ ማይ ድበሃል ኣይገብረላኒ ከይበላሸወና በዚኣ ከዓኒ ሕምባሻ ክገብረ ማለት እዩ ኣብቲ ቻነለይ እኳ ወላ ዝንጀራ ወላ ሕምባሻ ኣብቲ መጀመርያ ሓዳሽ ኩለኹ ማለት እዩ ሰሪሐ ነይረ ግን ሓደሽቲ ብዙሓት ስለ ዘለኹምኒ ሳብስክራይበራት ብዙሕ ቪድዮታት ስለ ስራሕኩ ንታሕቲ ወሪድኩም ዘይረኣኹሞ ክትኮኑ ትኽእሉ ብምዃኑ እየ ነውዳእ ምትኸውን ሓፃር ቪድዮ ብሕፅር ዝበለ እውን ክነዳሉ ከም ንኽእል ክሰርሓልክን ኢለ ዘብላ ዘለኹሞኒ ክፍሊ ከዓኒ ክጠመኩም ተስፋ ገብር ማለት እዩ በዚኣ ከዓኒ ቁሩብ ጨው ለቢቶ ቤኪንግ ፓውደር ሓንቲ ማንካ ትኸውን ሽኮር ሓደ ክልተ ማንካ ትኸውን ተጠቂመ ሓንቲ ክባያ ትኸውን በቲ ናይ ከምዚ ናይ እንጀራ ዝዓቆን ኩሉ ሪኢኽኖ ኣለኽን ናይ ርጎ በኣ እየ ዝጥቀም በኣ እንድሕር ተጠቂመ ሓንቲ ሕምባሻ እያ ስለዚ ብኸምኡ እየ ዘዕግን ኣነ እስኽን ከኣናት ክንመቀንስ ጌርክን ከኣነ ክትዕቅና ትኽእላ ስለዚ ፅቡቅ ጌረ ክሳብ ዝኣኽሎ ይድዕ ከለኹ ዘይታ ኣብ መወዳእታ ንእሽተይ ወሲኹ ኣለኹ ስለዚ በዚኣ ከዓኒ ክሳብ እንጀራና ክሳይ ትኾነልና ክሳብ ትቢሒቑና ሰዓተይ ዝኣኽለለይ እየ ዘብክዖ ኣለኹ እዚ ከዓ ማለት እዩ ሰዓት ክንፅበየ ድሕሪ ሰዓት ክንምለስ ኢና ዋው ከምዛ ትሪኣ ዘለኽን ሕጂ ድሕሪ ሰዓት ፎኽ ኢላሃልና ኣነ ኣብ ኦቨን እየ ዝስንክት ሕምባሻ ስለዚ እዚኣ ናይ ኦቨነይ መሰንከቲ ሕምባሻ እዚኣ ዝጥቀም ኣብኣ ንእሽተይ ዘይቲ ክገብረ ድሕሪቲ ብሒቐያ ክገብረ ማለት እዩ ስለዚ እቲ ብሒቐያ ቁስ ከብለ እየ ድሕሪኡ ሰሊመ ከዓኒ ንሰዓት ድኸውን ኣብኡ ክድፍኦ ማለት እዩ ምክንያቱ ሓፍ ድበለ ክኾነልና ፅቡቕ ልስልስ ድበለ ክኾነልና ማታን ንግዚኡ ንፍርቂ ሰዓት ድዩ ን20 ደቂቕ ድዩ ተኽኢልና ከዓ ክሳብ ሰዓት ተተፀቢናያ ብጣዕሚ ፅቡቕ ሕምባሻ ይድወፀልና ስለዚ ከምኣ ገብረ ማለት እዩ ሕጂ ጃንስልማ ኢና ኣብ ከለኹ ክብለክን ዝደሊ ኣብ ቻነለይ ብዙሕ ዝጠቅም ዝበልኮ ቪድዮታት የሸር ድብል ስለዚ ከይድክን ንሪአኽን ብፍላይ ኣብ ኣስቤዛ ከመይ ጌርና ሴፍ ክንገብር ንኽእል ገለ ኩሉ ብዙሕ ኣሎ ኣብ ካናዳ ዘለኹም ብፍላይ ከዓኒ ውርድ ኢልኩም ክትሪእዎ ይምሕጠነኩም ብዙሕ ጠቃሚ ቪድዮታት ኣሎ ማለት እዩ ሕጂ እዚ ድሕሪ ሰዓት ከም ዘልኮኒ ሰዓት ክገድፈ የለክን ከዲነ ድሕሪ ሰዓት ኦቨነይ ወልዐያ ኣብ ኦቨነይ ይገብሮ ኣለኹ ማለት እዩ ሰዓት ተፀቢዐ ሕጂ በሲላትለይ ኣላ ፅብቕቲ ሕምባሻ ወፂሃልና ኣላ ናተይ ኦቨነይ ብላዕልን ብታሕትን ባዕሉ ስለ ድበስል ምግምጣላ የድልዮኒ ስለዚ ናትክን እንዳረኣኽን ከም ከቲ ኦቨንና ክንጥቀም ንኽእል ማለት እዩ ስለዚ በዚኣ ከዓኒ 4 ሰዓት ድሕሪ 4 ሰዓት እዚ ተፀቢዐ ፅቡቕ በኺዑለይ ኣሎ ክስንክት እየ ማለት እዩ ሕጂ ምርየ ሕጂ መጎጎ እውን በዚኣ ረሲና ኣላ ጨው ኩሉ ግዜ ጨው ፅቡቕ እዩ ወላ ሓደ ጎዳ ኣይኮነን ስለዚ ጨው ኣነ ክስንክት ከለኹ ቅድሚ ስንካተይ ይጥቀመ ማለት እዩ ስለዚ እዛ መጎጎ 6 ዓመት ጌራ ኣላ ክሳብ ሕጂ ወላ ሓደ ኣይኮነትን ኣምላኽ መስገን ስለዚ ጨው ገለመለ ከዓኒ ብጣዕሚ ፅቡቕ እዩ ነቲ መጎጎ ከምቲ ኣብ ዝኾነ ኣድቨርታይዝ ወላ ይርአ ዝኾነ ሓበሻ ወላ መጎጎ ከዓብየን ከሎ ጨው ግብር ተቢልናሉ ፅቡቕ እዩ ዝኾነለን ኣነ እውን ጥቀመለ እየ ማለት እዩ ስለዚ እንጀራና ትሪኣ ኣለኽን እዚኣ ናይ መጀመርታ እንጀራ እያ ግን ፅቡቕ ኣሎ ማለት እዩ ዋላ መጀመርያ ኮይኑ ፅቡቕ ዓይንን ገለመለን ፈጠጥ ብላ ኣሎ ያ ከመይ ዝበለ እንጀራ ቀይሕ ጣፍ ድመስል መብዛሕትኡ ዝበዝሐ ሕሩጭ እውን ቀይሕ ጣፍ ስለ ዝነበረ እንጀራና ቀይሕ ልክዕ 100% ቀይሕ ጣፍ ድመስል ማለት እዩ ስገም ደሎ ከማን ኣይመስልኒ ስለዚ ከምዚያ ጌርክን ናብ ዳኣመትክን
እንጀራ አቢና مخان አቢና ገለም ባል ፍትሕና ብምባሌ ሆፍልኻኒ እዛ አገባብ ተጠቂምክን ጥቡቅ እንጀራ ክወፀልክን ካን ተስፋ ገብር ተጽቡቅ ወፀልክን ቀጥሎ ተን ኣብቲ መጀመርያ ኸይ ኣቤካ እንዲ ሓቂ ዘረባ ኣነ ምፅን ዝፈልና ብዛዓዲ ብጣዕሚ እንጀራ ብጣዕሚ ዘሸግረና ነይሩ ማለት እዩ ስለዚ እንጀራ ምእባይ ስለዝሓመቕካ ወይ በሰሮ ስለድኾንካ ገለ ይኮነን ስለዚ ኣብ ኩላህና እዩ ነይሩ ማለት እየ ንሰብ ንሓትት ገለመለ እቲ ዝጥቀማሉ ነግራና ከምኡ ኸዓነ ኣብዚ ከምዚ ዓይነት እንጀራ ክንውፅእ ጀሚርና ማለት እዩ ንሕና ኸዓነ ተን እንዳሓረወት ማለት እዩ ድሕሪና ድመፀ ኸዓኒ ከምዚ ጌርና ተሓጋጊዝና እንድሕር ኣቢልና ብጣዕሚ ፅቡቅ እዩ ማለት እዩ ስለዚ ለስለስ ዝበለ ከመይ ዝበለ እንጀራ ወፂልና ኣሎ ማለት እዩ ስለዚ ሲ ምሕታት እንጀራ ኣቢ ንምባል ገለ መለሲ ከም ነውሪ ወይ ካኒ ሰብ ተሃብለኒ ገለልክን ሰስታይ ትኾና ማለት እየ ኩላህናስ ብኢና ሓሊፍና ከምኢና ነርና ሓደ ግዜ እውን ወላ ፅቡቅ እንዳውፅኻ ወላ ሕጂ ፅቡቅ እንዳውፅኻ ሓደ ግዜ ከዓ ገለላፋ በዝሖ ወይ ውሕዶ ኩሉ ግዜ ኮነን ፅቡቅ ወፀልካ ናይ እንጀራ ነገር ኣይተኣምነካን እዩ ኩሉ ግዜ ፀሎት እንዳገበርካ የመቸም ስለዚ ፅቡቅ እንጀራ ኣውፂኻን ክትበላ ነብዳ ዓመትክን ከዓኒ ተስፋ ገብር ማለት እዩ ሕጂ ሕምባሻና ከዓ ንበዚኣ ንህለት ክሳብ ዝሕለየ ክፅበያ ፀኒሐ ብላዕልን ብክልቲኡ ወገን ከም ስሪለኹም ፅቡቅ በሲልሎ ልስሉስ ከም ብጣዕሚ ፅቡቅ ሻሎ ለስለስ ድበለ ፎኪስ ወላ እውን ከም ዝበልኩን ሰዓት ገለ ስለ ዝፅበቑ ፎኪስ እዩ ሕምባሻ ክትበልዖ ዘብህግ ነይሩ ስለዚ እንጀራና ከዓ ንወዲ የበዝ እውን ውሕዳት እየ ነይረን እንጀራ ምክንያቱ ነዚ ንኸሪአት ማለት ነዚ ቻነል ሸር ክብሎ ስለ ዝደለኹ ኣትሊስት ሓደ ሰብ እንድሕር ተጠቂሙ ካብዚ ቪድዮስ ኢለ ሓሲበ ማለት እዩ ቅድሚ ውዳእ ዓመት ከውፃእ ብኸመይ ውሕድ ተጠቂመ ንዓይ ንውዳእ ዓመት ድኾንካ ሓድሽ ስንክት ማለት እዩ ተስፋ ገብርካ ጠቂምክን ክኸውን ስለዚ ነዛ ቪድዮ ናብ ኣሕዋትክን ተፈቲሕና ላይክ ኮሜንት ሸር ጌርክን ኣተባብዓኒ ከም ብኻል ቪድዮ ካል መዓልቲ ኻነ ክመፀክን እየ ሕጂ ርሑስ ቅንያት ኣውደ ዓመት ርሑስ ኣውደ ዓመት ግበረልና ሰሰናይ ንዓኹም ባይ ባይ